ዝጀመርናዮ ትምህርቲ ነይሩ። ናቱ ክንቅጽል ኢና። እንተ ደኣ ሒዝናዮ ኮይና እቲ ኣርእስቲ፣ ንሕና ኣብዚ ሓድሽ ኪዳን ዘለና ምእመን፣ ኣመንቲ፣ ውሉድ ኣምላኽ፣ መለክዒና ክርስቶስ ኢየሱስ እዩ ኢልና ነርና። ነፍሲ ወከፍና ህይወትና ክንልክዓ እንድሕር ኮይንና፣ ኣነ ንክርስቶስ ይመስል ኣለኹ ዶ ኢና ክንብል ዘለና። ብኣይን ብኣገልገልትኹምን ብመጋረብትኹምን ንህይወትኩም ኣይትለክዕዋ። ንሳቶም መለክዒኹም ኣይኮኑን። መለክዒና ንክርስቶስ ክንመስል ኢና ተጸዊዕና። ከምቲ ኣብ ብሉይ ኪዳን ዝበልናዮ፣ ዳዊት ናይ ኩሎም ነገስታት መለክዒ እዩ። እቶም ዝወደቑን እቶም ብስርዓት ዝተመላለሱን መለክዒኦም ዳዊት እዩ ዝስፈሩ። መስፈሪ ናይ ዳዊት እዩ። ንሃና መስፈር ግን ክርስቶስ ኢየሱስ እዩ። ኣሜን፣ ሃሌሉያ። ስለዚ ኣብዚ ምድሪ እዚ ጠሚትና የማንና ጸጋምና ንልክዓሉ ዋላ ሓደ ሰብ የብልናን። ይዕበ ይንኣስ፣ መንፈሳዊ ይኹን ስጋዊ፣ ብኡ ንህይወትና ክንልክዖ ግቡእ ኣይኮነን እዩ። መለክዒና ግን ክርስቶስ ኢየሱስ እዩ። ስለዚ ቃል ኣምላኽ ብለና እውን ዋላ ጸጋ ክህበና ከሎ እግዚኣብሔር ኣምላኽ፣ ኤፌሶን እንድሕር ምዕራፍ 4 ርኢናዮ፣ ነፍሲ ወከፍ ብመስፈር ውህበት የሱስ ክርስቶስ ጸጋ ተዋሂቡ። እቲ ጎይታ፣ እቲ ጸጋ ኣብ ነፍሲ ወከፍና ዘሎ ከማንሲ ባዕልና መሪጥና ንወስዶ ጸጋ ኣይኮነን። ጎይታና የሱስ ክርስቶስ ባዕሉ ሰፊሩ፣ እዚኣ ሓንቲ መክሊት ንበረኸት እያ፣ ሰለስተ መክሊት ንሓወያ፣ ኣርባዕተ መክሊት ንሓፍተያ እናበለ ዝሃበና እምበር ዝመረጥናዮ ነገር ኣይኮነን። ስለዚ ነፍሲ ወከፍና ዋላ እቲ ዘለና ጸጋስ ናይና ኣይኮነን እዩ፣ ወሃቢ ኣለዎ። ክንቀናናእ ኣይግባኣና። ስለምንታይ ንክስቶ ከምዚ ጌርካ ከዓ ኢልና ከይንሓትትና። ንኤርምያስ ከምኡ ኢልዎ ኣሎ፣ "ኪድ እስኪ ናብቲ ሰራሒ መሬት" ኢልዎ። ሰራሒ መሬት እንታይ እዩ ዝገብሮ? ነቲ ዝሰርሖ ኣቕሓሲ ገሊኡ ንኽብረት እዩ ዝሰርሖ፣ ገሊኡ ንሕስረት እዩ ዝሰርሖ። ከም ድላዩ። ከተበላሹ ከዓ ንዕኡ ክርዕም ኣቢሉ ከም ብሓድሽ ከዓ ሰርሖ። ስለምንታይ ንዓይ ናብ ክብረት ሰሪሕኻኒ ኣይብሎን እዩ፣ ስለምንታይ ከዓ ንዓይ ንሕስረት ሰሪሕኻኒ ከዓ ኣይብሎን እዩ። እግዚኣብሔር ኣምላኽ ግን ንሕስረት ኣይሰራሕናን። ኣሜን። ንኽብረት እዩ ንኹላና ሰሪሕና። እሱ ናብ ክብሪ ይጸውዐና። ሃሌሉያ። ብወዱ ብየሱስ ክርስቶስ ናብ ክብሪ እዩ ዝጸውዐና። ሃሌሉያ። ኣብ እግዚኣብሔር ሕሱር ዝበሃል ነገር የለን። ሃሌሉያ። ኣብ ዓይኒ እግዚኣብሔር እስኻ ክቡር ኢኻ እዩ ዝብል። ሃሌሉያ። ኣብ ዓይኑ ኩላህና ክቡራት ኢና። ነብስና ክቡራት ምዃና እንዳሓሰብና ምስ ሰብ ተመዓራሪናዮ ግን ንሕስራ ኢና ዘለና። ምስ ሓወይ ሓፍተይ ክነመዓራሪ ከለና ግን ንሕስራ ኢና ዘለና። ስለዚ ምስ ክርስቶስ ክንመስል ዝተጸዋዕና፣ ዋላ ክንዱ ዝኸውን ዕቤት እኳ ተደምጻና፣ ግን ንዕኡ ክንመስል ኢና ተጸዊዕና። ኣብ ጽባሕ ንዕኡ ክንመስል መለክዒና ሓደ ክርስቶስ የሱስ እዩ። ናብ ምልኣት ሰብኣይ ክትበጽሑ እዩ ዝብለና እዩ ክዛረብ ከሎ። ስለዚ ነፍሲ ወከፍ እቶም ኣገልገልቲ ናበይ እዮም ዘብጽሑና? ናብ ምልኣት ክርስቶስ የብጽሑና ማለት እዩ። ስለዚ ንክርስቶስ ክንመስል ኢና ተጸዊዕና፣ ምስልና ክርስቶስ፣ መለክዒና ክርስቶስ እዩ። ንመን ንመስል ኣለና ዝብል ብዙሕ እዋን፣ ኣብቲ መጀመርያ ክልተ ሰለስተ ግዜ ክንሪኦ ከለና ርኢናዮ ነርና። ንመስል ዘለና ንክርስቶስ ወይ ህይወትና ነብስና ብምንታይ ንልክዕ ኣለና? መስፈሪናስ መን እዩ ዝኸውን ዘሎ? እስኪ ብኡ ንሓሰብና ንርእስና ክነዳልዋ ኢና ነቲ ቃል ኣምላኽ ንምሃር። ሃሌሉያ። ኢየሱስ ክርስቶስ ጎይታ እዩ። ኣሜን። ስለዚ ኣብዞም ብሉይ ኪዳን ዘለዉ ዝረኣናዮም ሓደ ሰሎሞን ኢና ርኢና፣ ሓደ ካልኣይ ሮብዓም ኢና ርኢና ዘለና። ሕጂ ሳልሳይ ንሪኦ ከዓ የሮብዓም ዝብል ኢና ንርኢ። እቲ ናይ መጀመርያ ንጉስ ናይ እስራኤል ወይ ድሕሪ ሰሎሞን ዝተንስአ ወዱ ሮብዓም እዩ። ብቐዳማይ ዝሓለፈ ርኢና ነርና። ሮብዓም ከይጀመረ ከሎ እዩ ዘበላሸዎ እዩ። ዋላ ሓደ ኣይሰርሐን እዩ። እግዚኣብሔር ናብ ኣገልግሎት ከእትወና ከሎ ክነጸብቕ እዩ ዘእትወና፣ ክንዓዪ እዩ ዘእትወና። እሱ ግን ሕቶ ምስ ሓተቶ ነቲ ሕቶ ዋላ ክምልሰሎም ኣይከኣለን። ዝመኸርዎ ምኽሪ ሰናይ ነገር ሓዲጉ ነቲ ዘይጠቅም መዘኑ ምኽሪ መዘና ሰሚዑ ግን ሕማቕ ክመክር ኢና ንሪኦ። ስለዚ ኣይዓየየን ሮብዓም። እግዚኣብሔር ከዓ ነገር ስለ ዝደለዮ ክመልሶ ይደለየ። ነቢ ነይሩ ኣብቲ ምድሪ እቲ፣ እሱ እውን ነቢ ኣይሓተተን። ዳዊት ዘበኑ ንእግዚኣብሔር እዩ ዝሓትት ነይሩ። ብዙሓት ነቢያት ንሓተቱ እዮም ዝኸዱ ነይሮም። እሱ ግን ከምኡ ዝበሃል ባህሪ ኣይነበሮን ሮብዓም። ስለ ዝኾነ ከዓ ዋላ ሓደ ዕዮ ከይዓየየ እታ መንግስቲ ኣጸቢቓ ካብኡ ትርሕቕ ከላ ንርኢ ማለት እዩ። ስለዚ ኩሎም ትም ዝብል ኢሎሞ፣ ምዕራፍ 11 ዝረኣናዮ ቀዳማይ ነገስ፣ ደጊም ምስ ዳዊት እንታይ ከለና ኢሎም እዮም ንድሕሪት ክምለሱ ሓዲጎሞ ንርኢ ማለት እዩ። ስለዚ በይኑ ንይሁዳ ሒዙ ተሪፉ ሓደ ነገድ ማለት እዩ፣ ቢንያም እውን ምስኡ ማለት እዩ። ስለዚ ካብኡ ንደሓር እታ መንግስቲ ኣብ ክልተ ተመቒላ፣ ሮብዓምን የሮብዓምን ዝበሃሉ ኣብ ይሁዳን ኣብ እስራኤልን ነጊሶም ማለት እዩ። ካብ ንደሓር ክልተ ነገስታት ኢና እናረኣና ንኸይድ ኣብ ኩሉ መጽሓፍትና ክንርኢ ከለና፣ ዘበን ሮብዓም ነጊሱ ከሎ ክስቶ ዝበሃል ነቢ ከምዚ ገይሩ፣ ክስቶ ከምዚ ገይሩ እናበለ ይነግረና ማለት እዩ። ስለዚ ጊር ከይብለና እንታይ እዮም ክልተ ነገስታት ኣብ ሓደ ማሕበር ወይ ኣብ ሓደ እግዚኣብሄር ዘኽበሮ ህዝቢ ከይንብል መታን መጽሓፍ ቅዱስ ከነንብቦ ከለና ደስ ይብለና፣ ይርድኣና ኸኣ። እንታይ እዩ ዝብል ዘሎ? እቶም ነቢያት ከኣ መዓስ ከም ዘገልግሉ፣ ብምሉኦም ነቢያት ኣብዚ ህይወት ኣብዞም ነገስታት እዚኦም ዘገልገሉ እዮም። ብጀካ በዓል ሳሙኤል ሙሴን ዝሓለፍዎ፣ ብድሕሪኡ ዘለዉ ብምሉኦም ኣብዚ ዘገልግሉ ዘለዉ እዮም። በዓል ኢሳያስ ብምሉኦም ኣብዚ እዮም ዘገልግሉ። ብምሉኦም እቶም ነቢያት በዓል ኤርምያስ ዝበሃሉ፣ በዓል ሕዝቅኤል ብምሉኦም፣ እቶም ንኣሽቱ በዓል ዳንኤል ብምሉኦም ነቢያት ተጻሒፎምልና ዘለዉ፣ ብምሉኦም ኣብዞም ውሽጢ ነገስታት እዚኦም ዘገልገሉ ከለዉ ዘገልግሉ ዝነበሩ እዮም። ሕጂ ይርድኣና እዩ መጽሓፍ ቅዱስ ከኣ ክንፈልጦን ክነስተውዕሎን። መን መዓስ እዩ ነጊሱ፣ መን እዩ እቲ ነቢ ኣብኡ ዝነበረ፣ መን ከም ተዛረቡ፣ ናራና ይኹን ከይድና እግዚኣብሔር ከም ዝረድኣና ማለት እዩ። ኢየሱስ ክርስቶስ ጎይታ እዩ። ናብ ሮሜ ምዕራፍ 12 ካብ 21 እንድሕር ጀሚርና፣ ቀዳማይ ነገስት ካብኣ ትጅምር እታ ናይ የሮብዓም ንግስነት። እቲ ቅድሚኡ ዘሎ ኣብ 12 ዘሎ ናይ ሮብዓም ዝወደቖ ከመይ ገይሩ ከም ዝሓደጎ መንግስቲ እግዚኣብሔር ከመይ ገይሩ ከም ዝኸደት ንርኢ። ሮብዓም ግን ካብ ምዕራፍ 12፣ ምዕራፍ 11፣ 12 ዘሎ እንድሕር 20 ተጀሚርና ብፍላይ ክንረኽቦ ንኽእል ኢና እቲ ቃል ኣምላኽ። ኢየሱስ ክርስቶስ ጎይታ እዩ። ሃሌሉያ። እንድሕር ኣንቢብናዮ፣ ስም የሱስ ካብ 20 እንድሕር ኣንቢብናዮ፣ ቀዳማይ ነገስት ምዕራፍ 12 20፣ ኮነ ድማ ብዘለዉ እስራኤል ንየሮብዓም ከም ተመልሰ ምስ ሰምዑ፣ ልኢኾም ናብቲ ኣኼባ ጸውዕዎ እሞ ኣብ ልዕሊ ብዘሎ እስራኤል ኣንገስዎ። ብጀካ ነገድ ይሁዳ ጥራይ ንቤት ዳዊት ዝሰዓባ ኣይነበራን። ስለዚ ሮብዓም ሓደ ነገድ ጥራይ ሒዙ ኣሎ ማለት እዩ፣ ብጀካ ነገድ ይሁዳ። ካልእ ብምሉኦም ምስ የሮብዓም ከንግስዎ ይጽበዩ ኣለዉ፣ ኣኼባ ገይሮም ኣለዉ፣ ጸዊዖም ናብቲ ኣኼባ የምጽእዎ ኣለዉ ማለት እዩ። 21 እንድሕር ጀሚርና፣ ሮብዓም ናብ የሩሳሌም ምስ መጸ ድማ ምስ ቤት እስራኤል ተዋጊኦም፣ እታ መንግስቲ ናብ ሮብዓም ወዲ ሰሎሞን ክመልስዋ፣ ብዘላ ቤት ይሁዳ ነገድ ብንያምን 180,000 ሕሩያት ተዋጋእቲ ኣኽተተ። ሮብዓም ክዋጋእ እዩ ዝሓስብ ዘሎ። ሮብዓም ማለት ወዲ ሰሎሞን እዩ፣ ንሮብዓም ማለት ክዋግኦ፣ ናብ እስራኤል ክዋጋእ ማለት ይሁዳ ምስ እስራኤል ድሮ ተፈላለዮም ናብ ውግእ ክጅምሩ ከለዉ ኢና ንሪኦ። ኣብ ነገር ግን እግዚኣብሔር ጣልቃ ክኣቱ ከሎ ብነቢ ሸምዓያ ዝበሃል ነቢ፣ እዚ ነገር እዚ እግዚኣብሔር ኣይፈቕዶን እዩ፣ ፋሕ በሉ ግደፍዎ ምስ በሎም ክምለሱ ንሪኦም። ውግእ ኣይገበሩን ማለት እዩ። ቀጺልና ኣንቢብናዮ። ከይነውሓና እቲ ታሪኽ፣ ገዛና ኮይንና እንድሕር ኣንቢብናዮ ጽቡቕ። እዚ ቀዳማይ ነገስት እንድሕር ኣንቢብናዮ መጺና፣ ካልኣይ ነገስት፣ ዜና መዋዕል ቀዳማይ ካልኣይ እንድሕር ኣንቢብናዮ፣ ከም መደብ ምስቲ ትምህርቲ ንኸደና ስለ ዝኾነ፣ በብቑሩብ እንድሕር ኣንቢብና ኸይድና፣ ክረድኣና እግዚኣብሔር ኩሉ ካብ ሓደ ክንከይድ መታን። ኢየሱስ ክርስቶስ ጎይታ እዩ። ስለዚ ኣብዚ ነገር እዚኦም ናብ ውግእ ኣይመጹን እዮም። ናብ ውግእ ስለዚ ዘይመጹ፣ ረብዓም ነዞም 12 ነገድ ሒዙ ኣብ እስራኤል ነጊሱ ኣሎ ማለት እዩ። ንጉስ ኮይኑ ሸይሞሞ ንጉስ ኮይኑ። ረብዓም ግን እግዚኣብሔር ኣምላኽ ካብ ዘየለ የምጽእዎ። ካብ ዘየለስ ናብ ኩሉ በቃ። ታራ እዩ ነይሩ። ሰሎሞን ሓደ ጅግና ተዋጋኢ ከም ዝነበረ ምስ ረኣየ እዩ ናብ ውግእ፣ ናብ ሓላፍነት ወተድርና ኣምጺእዎ ንጉስ ሰሎሞን። ሽዑ ግዜ እዩ እግዚኣብሔር ኣምላኽ ከኣ ብትንቢት ዝዛረቦ ዘሎ። መቸም እግዚኣብሔር ክዛረብ ከሎ መዓስ ክኸውን ኣይትፈልጥን ኢኻ፣ ግን ይዛረብ እዩ። ሽዑ ንሽዑ ኣይኮነን እዩ ንግስነት ከም ዝኸውን ነጊርዎ ነይሩ ነቢ ኣሕብያ ዝበሃል ነቢ ንየሮብዓም ነጊርዎ ነይሩ። ከም ዝነግስ እግዚኣብሔር ኣምላኽ የሕዲጉ እቶም ነገስታት ካብ ሰሎሞን፣ ካብ ወዲ ሰሎሞን ንዑ ከም ዝህቦ፣ ካብ ዳዊት ከም ዝዓልቦን እግዚኣብሔር ኣምላኽ ነጊርዎ ነይሩ። ብሓይሊ ክነግስ ኣይንርእዮን ኢና የሮብዓም። ደስ ዝብለካ፣ እቲ ቃል ኣምላኽ ስለ ተዘረበሉ ድዩ፣ እቲ ነቢ ስለ ተዘረበሉ ኣሚኑ ድዩ፣ ዓቕሊ ገይሩ እዩ ዝጽበ ነይሩ። ንሳቶም ከኣ ንዕኡ ስለ ዝሰምዑ፣ ንዕኡ ከንግስዎ ከሎ ኢና ንርኢ። ስለ ሓሳብ እግዚኣብሔር ስለ ዝነበረ ከኣ እግዚኣብሔር ኣይተቃወመ፣ ክነግስ ርኢናዮ። ዝገርም እዩ፣ ካብዚ ከምዚ ዝወጸ ሰብሲ፣ ግን ብስርዓት ኣምላኽ ከኣ ዘይተመላለሰ ሰብ እዩ። እቶም ኩሎም ዝወደቑ ብየሮብዓም እዮም ዝልክዑ። ኩሎም ነገስታት ዝወደቑ ብመንገዲ የሮብዓም ደኣ ክኸውን እዩ ዝብለና። ስለዚ የሮብዓም እቲ ቀንዲ ዝሰሓተ ብእግዚኣብሔር ዝመጸ እንከሎ ካብ ዓሌት ዳዊት ኣይኮነን፣ ወዲ ዳዊት ኣይኮነን፣ ካብ ዓሌት ንጉስ ኣይኮነን እዩ። ካብ ባዶ እግዚኣብሔር ኣምጺኦ ከሎስ ንእግዚኣብሔር ከኽብሮ ይግባእ ነይሩ፣ ንእግዚኣብሔር ክፈልጦ እዩ ዝግባእ ነይሩ። ግን እግዚኣብሔር ዘይፈልጥ ሰብ እዩ። መን ከም ዘምጽኦ መን ከም ዘንግሶስ ዘይፈልጥ ሰብ። ካብዚ ከም ዝሰውረና ኣሕዋተይ። ኣሜን። እግዚኣብሔር ሸይምካ ኣብ ብዙሕ ነገርሲ ናብ ብዙሕ የእቲካስ ነቲ ዘእተወካስ ንዑስ ዘይትፈልጦ። ኣብ ዘመን ብዙሓት ኢና ንእግዚኣብሔር ዘይንፈልጥ ሰባት። ንእግዚኣብሔር እናገልገልናስ ንእግዚኣብሔር መን ምዃኑ ዘይንፈልጥ። ሓደ ግዜ ነዊሕ ግዜ ክኸውን ተማሂርና ነርና። ናይ ዮሃንስ መጥምቕ ኣምጺና ተማሂርና ነርና። ዮሃንስ መጥምቕ ዝለኣኾ ይፈልጥ እዩ ነይሩ። መን ከም ዝለኣኾ ይፈልጥ ነይሩ። እንታይ ክገብር ከም ዝመጸ ኸኣ ይፈልጥ ነይሩ። መብዛሕትኦም ናይ እምነት ኣቦታትና ብምሉኦም እግዚኣብሔር ኣምላኽ ከም ዝለኣኾምን መልእኽቶም እንታይ ምዃኑ ከይፈለጡ እዮም ዝፈልጡ። ስለዚ ዝዓይዎ ይፈልጡ እዮም ዝኸዱ ነይሮም። ክሓትዎ ከለዉ ዮሃንስ፣ "ንስኻ ዲኻ ትመጽእ?" ክብሎ ከለዉ፣ "ኣነ ኣይኮንኩን" ይብሎ። ኣነሲ ስራ ኣሳእኑ ፈትሕ ከማን ኣይበቅዕን እየ። ግን እሱ ኣብ ማእከልኩም ኣሎ ኢሉ እዩ ዝምልክተሎም ነይሩ። እሱ ከም ዘይምዃነ እቲ መሲሕ፣ እሱ ከም ዘይኮነ ክርስቶስ እናነገረ እዩ ዝኸይድ። እንታይ ደኣ፣ ንምንታይ ደኣ ትጠምቕ ኣለኻ ክብሎ ከለዉ፣ እግዚኣብሔር ኣምላኽ ስለ ዝለኣኾ እዩ። እግዚኣብሔር ኣምላኽ ስለ ዝለኣኾ ነቲ ዕዮ እዩ ዝፍጽም ነይሩ። እሱ ብማይ ደኣ የጥምቐኩም ኣለኹ እምበረ፣ እዚ ናይ ብሓቅስ ኣብ ማእከልኩም ኣሎ እንዳበለ። ስለዚ እቶም ናይ መጀመርያ ደቂ መዛሙርት ክስዕብዎ ከለዉ እውን፣ "እንሆ ገንሸል ኣምላኽ፣ ሓጢኣት ኣምላኽ ዘርሕቕ" ኢልዎም ምስ በሎም እዩ ገዲፎምዎ ክስዕብዎ ከለዉ ንርኢ። ብዙሓት እውን ክዛረብዎ ርኢና። ኣብ ዮሃንስ ምዕራፍ 1 2 ዘሎ እንታይ እዮም ዝብልዎ? "እቶም ምሳኻ ዝነበሩስ፣ እቲ ምሳኻ ዝነበረ ብኢድካ ዝተጠመቐሲ ኩሎም ሰብ ስዕብዎ ኣለዉ" ኢሎም ክዘራረብዎ ከለዉ ንርኢ ኢና። እሱ ግን ሰብ ካብ ላዕሊ ዘይተዋሂቡ ዋላ ሓደ ክገብር ከም ዘይክእል ይዛረቡ ነይሩ። ስለዚ ዝገብርዎ ይፈልጡ እዮም፣ እንታይ መልእኽቶም ይፈልጡ እዮም፣ መን ከም ዝለኣኾም ከኣ ይፈልጡ እዮም። ስለዚ መን ከም ዝለኣኸና ተደይፈሊጥና፣ እንታይ መልእኽትና ምዃኑ ተደይፈሊጥና፣ ኣብ ባዶ ኢና ነገልግል። ዜሮ ዝኾነ ኣገልግሎት ከኣ ይኸውን። እግዚኣብሔር ኣይከብረሉን፣ ንሕና ከኣ ግዜና ኮነ ጉልበትና ኣይንኸብርን። ስለዚ መን እዩ ልኢኽዎ የሮብዓምሲ፣ መን ናብ ሽመት ኣምጺእዎስ ኣይፈልጥን። ባዕሉ ተዋጊኡ ዘምጽኦ ኣይኮነን እቲ ንግስነት። ብነጻ መጺኣ ነው። እተን ነገስታት 10 ነገድ ክወሃብ ከሎ፣ እሞ ቅዱስ ህዝቢ፣ እግዚኣብሔር ዝተሓረየ ህዝቢ ክትረክብ ከለኻ ጸጋ እዩ። ነገር ግን የሮብዓም እንታይ እዩ ገይሩ? ዋላ ሓደ ነገር ዘይገበረ ሰብ እዩ። ወይ ከዓ መሊሱ ናብ ጸድፊ መሪሕዎም ዝኸደ ሰብ እዩ ነይሩ። እንድሕር ርኢናዮ፣ ኣብ ቀዳማይ ነገስት ምዕራፍ 11 የሮብዓም ከመይ ከም ዝነበረ እንድሕር ናቱ ህይወት ብቐዳማይ ትንክፍ ኣቢለ ነይረ፣ ከምዚ ይብል። ምዕራፍ 11 ቀዳማይ ነገስት ካብ ፍቕዲ 26 እንድሕር ርኢና፣ የሮብዓም ጊልያ ሰሎሞን ወዲ ነባጥ ኤፍሬታዊ ካብ ጼሬዳ፣ ስም ኣዲኡ ጹርዓ፣ ንሳ ከኣ መበለት ነበረት። ንሱ ድማ ኣዲኡ ኣብ ንጉስ ኣልዓለ። ንሱ ድማ ኢዱ ኣብ ንጉስ ኣልዓለ። እቲ ኣዲኡ ኣብ ንጉስ ዘልዓሎ ምኽንያት ከኣ እዚ እዩ። ሰሎሞን ንሚሎ ሰርሓ፣ ናብ ፍራስ ከተማ ኣብኡ ዳዊት እውን ጸገና። የሮብዓም ድማ ሓያል ጅግና ሰብኣይ ነበረ። ሰሎሞን ከኣ ነቲ ጎበዝ ንሱ ትጉህ ዓያዪ ከም ዝኾነ ርእዩ፣ ኣብ ልዕሊ ኩሉ ዕዮ ቤት ዮሴፍ መዘዞ። ካብ ዜሮ ነገር እዩ ዋላ ሰሎሞን ዘምጽኦ ዘሎ፣ ግን ትጉህ ከም ዝነበረ፣ ንዕዮ ክበቅዕ ይኽእል እዩ ዝብል ሓሳብ ስለ ዝነበሮ፣ ናብ ዕዮ ከምጽኦ ከሎ ሰሎሞን ኢና ንርኢ ኣብዚ። ግን ኣብ ቤት ንጉስ፣ ኣብ ዓሌት ናይ ዮሴፍ ዝበሃሉ ኣብኡ ከም ዘንገሶ፣ ኣብኡ ከም ሓለቓ ገይሩ ኣቐሚጦ ከም ዝነበረ ንርኢ። 29 እንድሕር ቀጺልና፣ ኮነ ድማ በቲ ዘመንቲ የሮብዓም ካብ ኢየሩሳሌም ወጸ፣ ነቢዩ ኣሒያ እቲ ሽመናዊ ከኣ ኣብ መገዲ ረኸቦ። ካብዚኣ እታ ትምህርቲ እታ ንዕኡ ናብ ንግስነት ዘምጸአት ትንቢት ትመጾ ማለት እዩ። ነቢዩ ኣሒያ እቲ ሽመናዊ ከኣ ኣብ መንገዲ ረኸቦ፣ ንሱ ድማ ሓድሽ ክዳን ተኸዲኑ ነበረ። ክልቲኦም ከኣ በይኖም ኣብ መሮር ነበሩ። ኣሒያ ድማ እቲ ተኸዲንዎ ዝነበረ ሓድሽ ክዳን ሒዙ ኣብ 12 ቆራረጾ። ንሮብዓም ከኣ በሎ፣ 10 ቆራርጽ ንኣኻ ውሰድ፣ እግዚኣብሄር ኣምላኽ እስራኤል ከምዚ ይብል ኣሎ እሞ፣ እንሆ እታ መንግስቲ ካብ ኢድ ሰሎሞን ክቐዳ እየ፣ 10 ነገድ ድማ ክህበካ እየ። ከምቲ ባርያይ ዳዊት ምእንቲ እታ ካብ ኩሎም ነገዳት እስራኤል ዝሓረኻ ከተማ የሩሳሌም ግና እቲ ሓደ ነገድ ንዕኡ ይኹን፣ እናበለ ክህቦ ከሎ ኢና ንርኢ። ስለዚ እዚ እግዚኣብሔር ኣምላኽ ብልክዕ እዩ ሂብዎ። እግዚኣብሔር ኣምላኽ ኣብ ጽውዕኡ ኣይጠዓስን እዩ፣ ኣብ ምኽሩ ኣይቅየርን እዩ። እግዚኣብሔር ዘይልወጥ ኣምላኽ እዩ። ስለዚ እግዚኣብሔር ኣይተለወጠን፣ ንሱ ግን ተለዊጡ። እዚ ኩሉ ትንቢት መጺዎ እግዚኣብሔር ኣምላኽ ብነጻ ክህቦ ከሎ፣ ድሕሪ ኣብዚ ቀጺልና ምዕራፍ 12 ዘሎ እንድሕር ኬድና ግን ካብቲ 21 ዘንበብናዮ፣ የሮብዓም ጽቡቕ ሰብ ዘይምዃኑ። ነንብቦ 25። የሮብዓም ድማ፣ ምዕራፍ 12 ዘለኹ ቀዳማይ ነገስት፣ የሮብዓም ድማ ንሴኬም ኣብ ከረን ኤፍሬም ሰርሓ፣ ኣብኣ እውን ተቐመጠ። ኣብኣ ወጺኡ ከኣ ንጵኒኤል ሰርሓ። የሮብዓም ድማ ብልቡ፣ ሕጂ እዛ መንግስቲ ናብ ቤት ዳዊት ክትምለስ እያ። ዋላ ሓደ ዝተንከፎ ኣይነበረን። ንበሻ ከማንሲ ዋላ ክዋግኡ እቶም ናይ ሮብዓም ክመጽኡ ክዋግኡ ሓሲቦም ነይሮም ሲ እግዚኣብሔር ከልኪልዎም። ዝተንከፎ ሰብ ደየሎ ከሎ ብልቡ ግን ክሓስብ ጀሚሩ። እግዚኣብሔር ዘይበሎ ባዕሉ ካብ ልቡ ከምጽእ ሓሲቡ፣ ብሓሳብ ስጋ፣ ብሓሳብ ኣእምሮ ክኸይድ ጀሚሩ። ክንዲ እግዚኣብሔር ዝሓትት፣ ክንዲ ሓሳብ እግዚኣብሔር ዝኸይድ፣ እግዚኣብሔር ከጽንዓሉ ብዙሕ እዋን ተዛሪብዎ እዩ። እንታ ቤት፣ እንታ ንግስነት መጽንዓሉ ነይሩ እዩ። ግን የሮብዓም ኣብዚ ክጸንዕ ኣይደለየን። ሓሳብ ናይ ርእሱ ክገብር ነይሩ፣ ድሌት ናይ ርእሱ ክገብር ነይሩ። ከምዚ ብሓይሉ ዘምጽኣ፣ ብወቅቱ ስዒሩ ዘምጽኣ፣ ነታ ንግስነት ሲ በቃ ክኸዱኒ እዮም ጥራይ ዝብል ሓሳብ ነይሩ። ባዕሉ እኮ የምጽኦም ነዞም ሰባት እዚኦም። እቲ ንግስነት እኮ ባዕሉ ኣይረኸቦን። ስለዚ ጸጋ እዩ ተቐቢሉ። ከምዚ ንሕና ኣብዚ ዘመን ጸጋ ተቐቢልና፣ ብጸጋ ንዓዪ፣ ብጸጋ ነገልግል፣ ብጸጋ ንኣቱ ንወጽእ ዘለና፣ ጸጋ እዩ ተቐቢሉ። ጸጋ ኸኣ፣ ፓስተር ጎይቶም እዚኣ ክገልጻ ከሎ፣ ዘይናትካ ኣባኻ ምህላው እዩ። ዘይናትካስ ኣባኻ ክጸንሕ ከሎ። ዘይናተይ ገንዘብ ምሳይ ክህሉ ከሎ፣ ናተይ ገንዘብ ኣይኮነን። ሓወይ ሂብኒ ዘሎ እምበር ናተይ ገንዘብ ኣይኮነን። ስለዚ ዘይናትካ ምሳኻ ሃልዩሲ፣ ዘይማኪናይ ምሳይ ውዒላ ሎማዓንትስ ናተይ ክትከውን ኣይትኽእልን። ዝበልኩ ተበልኩስ ኣይናተይን እያ። ሕጂ ጸጋ ናይ እግዚኣብሔር ኣባና ህይወትና ከምኡ እዩ። ዘይናትና ኣባና ዘሎ እዩ። ግን ከ ንዓየሉ፣ ክንፈርየሉ እግዚኣብሔር ዝሃበና እዩ። እቲ ዝህብ እግዚኣብሔር እዩ። በዓል ዋና እግዚኣብሔር እዩ። ስለዚ ነፍሲ ወከፍና ኢለ ቅድም ኢለ ብመስፈር ውህበት ጎይታና የሱስ ክርስቶስ ጸጋ ተዋሂብና። ግን ናህና ዘይኮነ፣ ጻዕርና ኣይኮነን፣ ትምህርትና ኣይኮነን፣ ፍልጠትና ኣይኮነን። የሮብዓም ልክዕ እዚ እዩ ገይሩ። ከምዚ ኣብ ሓድሽ ኪዳን ንሕና ጸጋ ተቐበልናዮ፣ ከምኡ ኣብ ብሉይ ኪዳን ጸጋ ዝተቐበለ ሰብ እዩ። ጸጋ ኣምላኽ ግን ብኸንቱ ኣይትደርብዩ። ክቡርኩም ኣይትደርብዩ። ኣእጋር መፋለሲ ኣይትደርብዩ። ተመሊሶም ከኣ ከይትትርፉ ክረግጹኹም ናብ ቤተ መቅደስ። ክቡርና ኣይንደርቢ ኣሕዋተይ። ክቡር ዝደርበየ ንጉስ እዩ እዚ። ንጉስ ክንሱስ ክቡር ነገሩ ደርበየ። እግዚኣብሔር ናብ ጽቡቕ ነገር የእትይዎ ከሎስ፣ ናብ ንግስነት የእትይዎ ከሎስ ዘይፈልጦ ነገር። ማለት ወለድኡ ክጽብጽቡ ከሎ ኣዲኡሲ ገረድ እያ ነይራ ኢሉ። ባርያ እያ ነይራ፣ ሰራሕተኛ እያ ነይራ። ዘይነበረ እዩ። ኣብ ዓሌቱ ይነበረ፣ ኣብ ህይወቱ ዘይነበረ ሰብ እዩ። ግን እግዚኣብሔር ናብ ጽቡቕ ነገር ኣምጺኡ ከሎስ ንልቡ ሕማቕ ነገር ክሓስብ ከሎ፣ ሰይጣን ንልቡ ንስግኡ ክገዝኦ ከሎ ኢና ንርኢ ዘለና። ስለዚ ብልቡ ሓሲቡ፣ በቃ እዛ መንግስቲ እዚኣ ሕጂ ናብ ቤት ሰሎሞን፣ ናብ ቤት ዳዊት ወይ ናብ ሮብዓም ከይትኸይድ መታን ገለ ነገር ክሓስብ እየ። ካብ እግዚኣብሔር ዝፈልዮ፣ ዘጽድፎ ሕማቕ ነገር ሓሲቡ። የሮብዓም ድማ ብልቡ፣ ሕጂ እዛ መንግስቲ እዚኣ፣ እዛ መንግስቲ ናብ ቤት ዳዊት ክትከይድ እያ፣ ክትምለስ እያ። ስለዚ እዚ ህዝቢ እዚ ኣብ ቤት እግዚኣብሔር መስዋእቲ ሕሩድ ክሓርድ ናብ ኢየሩሳሌም እንተ ደየበ፣ ልቢ እዚ ህዝቢ እዚ ናብ ጎይትኦም፣ ናብ ሮብዓም ንጉስ ይሁዳ ክምለስ እዩ እሞ፣ ቀቲሎምኒ ናብ ሮብዓም ንጉስ ይሁዳ ክምለሱ እዮም በለ። ኣኽቢሮሞም፣ ጸዊዖም እዮም፣ ባዕሎም ኣንጊሶሞ እቶም ህዝቢ። ሓሳብ ኣምላኽ ስለ ዝነበረ፣ ሓሳቦም እኮ ኣይኮነን እቶም ህዝቢ እውን ከንግስዎ ከለዉ። እቶም 10 ነገድ እኮ ሓሳቦም እውን ኣይነበረን፣ ድሌቶም እውን ኣይነበረን እዩ። ግን ሓሳብ ኣምላኽ ስለ ዝኾነ፣ ዋላ ነቲ ግጉይ ነገር ትርዕሞ ኢኻ። ዝተቃወሞ ሰብ ኣይነበረን። ዳዊት እንዲ ንጉስ ደኣ፣ ግን ንዑ ከነንግስዎ ዘለና እግዚኣብሔር ስለ ዝፈቐዶ፣ ንሳቶም እውን ተቐቢሎሞ። ባዕሉ እዩ ዝሓስብ ዘሎ፣ ባዕሉ እዩ ዝትንትን ዘሎ። ሓደ ሓደ ግዜ ባዕልና እንፈጥሮም ጸላእቲ ክበዝሑ ማለት እዩ። ባዕልና እንምስርቶ ጽልኢ፣ ሓውኻ ሰላም ዘይበለካ ረሲዕካ፣ ዋላ ከም ገለ፣ ዋላ ጽቡቅ ገይሩ ሰላም ኢልካ ከሎ፣ ንዓኻ ንስኻ ትሓስቦ ግን፣ እንታይ ከም ዳሎ መዓት ሰላም ዘይበለኒ ጽቡቅ ገይሩ እስካ ትሓስቦ ሲ፣ ኣብ ውሽጥኻ ሲ ይጸልእ ኣሎ። ባዕልኻ ትፈጥሮ እዩ። ከም ናይ የሮብዓም ማለት እዩ። የሮብዓም በቃ እሱ እዩ ዝሓስብ ዘሎ። እዚኦም በቃ ሓደ መዓልቲ ክሰግሩ ክኸዱ ከለዉ ቀቲሎምኒ፣ ኣጥፊኦምኒ ክኸዱ እዮም እዩ ዝሓስብ። ኣይሓሰቡን ንሳቶም፣ ኣይከዱን ንሳቶም። ሕጂ ሓደ ሓሳብ ሓሲቡ፣ እዚ ህዝቢ እዚ ነታ ከይከይድ ደንጋፂ ክመስል፣ ሓሳቡ ክመስል፣ ፅቡቕ ሓሳብ ክመስል፣ ምስቲ እንታይ ኢሉ? እንድሕር ትሕት ኢልና ርኢና፣ እንታይ እዩ ዝብል እሱ? ኦ እስራኤል ናብ ይሁዳ ምድያብሲ ይበዝሓኩም ኣሎ። ስለዚ ካብ ዝበዝሓኩምሲ ኣብዚ መሰውኢ ክገብረልኩም እዩ ዝብል። ክፉእ ሓሳብ፣ ናይ እግዚኣብሔር ዘይኮነ ሓሳብ፣ ምኽሪ ኣምላኽ ዘይኮነ ሓሳብ፣ ናይ ስጋ ሓሳብ ክኸፍእ መዓት እዩ። ሓሳብ ስጋን ሓሳብ መንፈስን ሲ ኣይራኸብን እዩ። መጻርርቲ እዮም ከማን። ኣይኮነ ኣብ እግዚኣብሔር ሓሳብ ሲ እቲ መንፈስናን እቲ ስጋናን ሲ መጻርርቲ እዮም። ሓሳብ ምድርን ሓሳብ ሰማይን እንታይ ኣይራኸብን እዩ። ስለ ከምኡ ዝኾነ እዩ ከዓ ኣብቲ ሓሳብ ናይ ኣምላኽ ክጠፍእ ንሪኦ። ሓሳብ ናይ ስግኡ ክሓስብ ከሎ። ስለዚ ዝሓስበሎም እዩ ዝመስል፣ ዝደንገጸሎም እዩ ዝመስል። እቶም ህዝቢ እውን ክዓልዎም ከሎ ካብ መንግስቲ፣ ካብ እግዚኣብሔር፣ ካብ ሓሳብ ኣምላኽ ኢና ንሪኦ የሮብዓም። የሮብዓም እቲ ዝኸፍአ ንጉስ ናይ እስራኤል እዩ። ስለዚ ብምሉኦም ዝወደቑ ብመንገዲ፣ ብመለክዒ ናይ የሮብዓም ዝልክዑ። ኣብ ይሁዳ ዝኾነ ይኹን ኣብ የሩሳሌም፣ ኣብ እስራኤል ዝወደቑ ነገስታት መንገዲ የሮብዓም ምንባር ደኣ ክኸዱ እዩ ዘለና። ስለዚ መለክዒ ናይ ሕማቓት የሮብዓም እዩ፣ መለክዒ እቶም ናይ ንፉዓት ነገስታት ከኣ ዳዊት እዩ። ስለዚ መለክዒ ናብ መን እዩ ንዓና እዩ ንዓኹም ከም ቀዳማይ ዝበልኩ ኢየሱስ ክርስቶስ እዩ። ኣሜን። ኢየሱስ ክርስቶስ መለክዒ ናይ ኩሉ ፍጥረት እዩ። ሃሌሉያ። ዳዊት ኣብ ብሉይ ኪዳን እኳ ተነበረ፣ ኣብ ሓድሽ ኪዳን ግን ወዱ ኢየሱስ ክርስቶስ ወዲ ዳዊት ዝኾነ፣ ሃሌሉያ፣ ካብ ዓሌት ዳዊት ዝኾነ፣ ካብ ነገድ ይሁዳ ዝኾነ፣ እሱ ናይ ነፍሲ ወከፍ መለክዒ ቅድሚ እግዚኣብሔር። ሎሚ እግዚኣብሔር ዕድል ይህበና ኣሎ። ሓሳብና ካብ ኣምላኽ ይፈለየና ይኾን። ሰናይ ሓሳብ ክንሓስብ ይግባእ። ቃየል ንዝክሮ ኢና። ሓሳብ ናይ ቃየል ባዕሉ ዝሓሰበ እዩ። መስዋእቲ ገይሮም ኣብ ዘፍጥረት ምዕራፍ 4 እንታይ ከይና ርኢናዮ? መስዋእቲ ክልቲኦም እዮም ኣቕሪቦም። ናይ እግዚኣብሔር ደስ ዝበሎ ግን ኣብ ኣቤልን መስዋእቱን ይብለና። መጀመርያ እግዚኣብሔር ኣብ ሃቐናኻ ኣብ ህይወትካ እዩ ደስ ዝብሎ። ድሓር ከኣ ኣብቲ ስኻ ተቐርቦ። እግዚኣብሔር መስዋእትና ኣይኮነን ዝብሎ፣ ህይወትና እዩ ዝብሎ። ቃየል እኳ መስዋእቲ ቀሪቡ እዩ። እታ ናቱ ህይወት ግን ዘብህግ ኣይኮነትን። ከመይ ኣሎ ህይወትና ኣሕዋተይ? ንኣምላኽ ዘብህግ ዶ ኣለና? ሰዋና እንተሰዋና ንእግዚኣብሔር ነዕሽዎ ኣይንኽእልን። ፍጥረት ኩሉ ናቱ እዩ ኢልዎ ዳዊት። እንተ ዝደልስ ባዕሉ ምለን ፍጥረት ናይ ምድሪ ናቱ እዩ፣ መስዋእቲ ቀርቡ ይኸውን ነይሩ። ኣይ ግን መስዋእቲ ምስጋና እዩ ዝስዋዕ። እግዚኣብሔር ከምዚ ኢልዎ ንኤሊ፣ ንቃየል፣ ይቕሬታ፣ ምዕራፍ 4 ፍቕዲ 6 ድሕሪ፣ እግዚኣብሔር ከኣ ንቃየል፣ "ስለምንታይ ኮረኻ፣ ስለምንታይ ገጽካ ጸለመ? ጽቡቕ እንተ ትገብርሲ ገጽካ ዶ ትኽ ኣይምበለን? ጽቡቕ እንተ ዘይገበርካ ድማ ሓጢኣት ኣፍ ደገ ትቃጸወካ ኣላ። ሃረርታኡ ናባኻ እዩ፣ ግናኸ ንስኻ ክትገዝኣ ይግብኣካ።" ክሓቶ ከሎ ንቃየል እግዚኣብሔር ኣምላኽ ኢልዎ፣ "ስለምንታይ ገጽካ ጸለመ?" ሕጉስ ኣይነበረን እዩ ቃየል። ሰናይ ሓሳብ ዘይብሉ ሰብ ሕጉስ ክኸውን ኣይክእልን። ሰናይ ሓሳብ መጀመርያ ንዓኻ እዩ ዘሐጉሰካ። ሰናይ ሓሳብ ንዓኻ እዩ መጀመርያ ዝፍውሰካ። ሰናይ ሓሳብ እንድሕር ኣለና፣ መጀመርያ ህይወትና በረኸት ትኸውን። ኣሜን። ክፉእ ዝሓስብ ሰብ ኣይድቅስን እዩ። ከምዚ ይብሉ ምስላ ኣቦታትና፣ "ዓማጽን ንጉስን ዓማጽን እኽልን ከይደቀሰ ሓንቲ።" መግቢ ብዙሕ ዝበልዐ ማለት ዓማጽን እኽሊ ሓሚሙ ከይደቀሰ እዩ ዝሓድር። ንንጉስ ዝዓመፀ ገለ ነገር ዝበደለ ከዓ እቲ ንጉስ ኮይኑ መፀ ዋላ ሓደ እኮ ይበለና። እከይ ደቂ ሰብ ሎሚ ዶ መፀ ንፅባሕ ግብሩ። ሕጂ እከይ ግብሪ ንዓኻ እዩ መጀመርያ ዛት። ሕማቕ ግብሪ ትሓስብ ነገር ሰብ መጀመርያ ሃሳይ ነብሲ እዩ፣ በዳሊ ነብሲ እዩ። ብድሕሪ እዩ ነቲ ብፃዩ ዝብድል። ስለ ቃየል መጀመርያ ንነብሲ ይበዲሉ። እግዚኣብሔር ክብሎ ከሎ ግን ፅቡቕ ተትገብር ገጽካ ምበርሀ። ፅቡቕ ሰናይ ነገር ካብ ምስ ተረኣየልካ ነይሩ። ግን ሰናይ ነገር የብልካን፣ ፅቡቕ ነገር ስለ ዘይብልካ። ሓጢኣት ኣፍ ደገ ክትቃፀወካ፣ ሓረርታ ኣኻ ናባኻ። መጋቢ ሓደ ግዜ ከምዚ ክብል ሰሚዐ፣ ሓጢኣት ኢሉ ኣብ ከባቢና ደሊና ደሊና ንረኽባ ኣለና፣ ብጀካ ኣብ ሰብ። ኣብ እንስሳ ሓጢኣት ዝበሃል የለን፣ ኣብ ገረብ ሓጢኣት ዝበሃል የለን፣ ኣብ ሰብ ጥራይ ዘሎ። ከምኡ ዝበለ እግዚኣብሔር ሓጢኣት ሲ ትቃፀወካ። ሃረርታ ኣኻ ንዓኻ ኢሎም። ሓጢኣት ሃረርቱ ንሰብ እዩ። ሓጢኣት ኣብ ካልእ ንረኽባ ኢና። ደሊና ኣብ ህይወትና ኣብ ሰብ ኢና ንረኽቦ። ፍጥረት ሓጢኣት ክገብር ኢና ይፈ ብጀካ ሰብ። ሰብ እዩ ካብ እግዚኣብሔር ዝዓለም። ፍጥረት ዓሊ ይፈልጥ እዩ። ከምቲ ዝፈጠሮ እግዚኣብሔር እዩ ዘሎ። ስለዚ እቲ ሓጢኣት ክቃፀወላ ንኣየ ግን ክቃፀዋ ይክእል ኣይረኣን። ክከላኸል ኣይረኣን። ካብኡ ክሃድም ኣይረኣን። መሊሱ ከዓ ናብኡ ከዓ ኣቱ ኢና ርኢና። ልክዕ የሮብዓም ከምኡ እዩ ገይሩ። ሓጢኣት ክሓስብ ከሎ፣ ኣብ ልቡ ክሓስብ ከሎ ከምኡ ነገር ሲ ክንዲ ገኒሑ ዝብል ዝለስ ናብ እግዚኣብሔር ሲ መሊሱ ክውስኸሉ ርኢና። ኣማልኽቲ ክገብር ጀሚሩ። ክልተ ምራኾት ጀሚሩ ገይሩ። ልክዕ ኣብቲ ብሉይ ኪዳን ከም ዝገበርዎ ደቂ እስራኤል ወእስራኤል እቶም ካብ ግብፂ ዘደዩ ኣማልኽትኻ እዚኦም እዮም ኢሎም። ንስኻ ክልተ ምራኾት ገይሩ ኣብ ክልተ ቦታ ኣቐሚጡ ኣብ ዳንን ኣብ እስራኤልን ኣብ ኢየሩሳሌምን ኣብ ቤቴልን ኣቐሚጦም። እቲ ሓደ ኣብ ቤቴል ኣንበሮ፣ እቲ ሓደ ድማ ኣብ ዳን ገበሩ። ካብዚ ንደሓር እቲ ህዝቢ ክባላሾ ጀሚሩ። እሱ ንባዕሉ ክባላሾ ጀሚሩ። ንዕኦም ከገልግል ጀሚሩ። ሕሉፍ ሓሊፉ ካህናት ኣብ እስራኤል ደቂ ኣሮን ጥራይ ሌዊ እዮም ዝግበሩ። እሱ ግን ማንም ሰብ ካህናት ክገብረሉ ጀሚሩ። ዝረኸበ ሰብ ካህን ይገብሮ። ካብ እንድሕር ድሕሪ ኢና ብዙሕ ሕማቕ ነገር ናቱ ኢና ንርኢ። ኢየሱስ ክርስቶስ ጎይታ እዩ። እግዚኣብሔር ሓደ ነገር ክህበና ከሎ፣ ጸጋ ክህበና ከሎ፣ ሮሜ ክዛረብ ከሎ ከምዚ ይብል። ሮሜ 12 ኩላህና ንፈልጦ ኢና፣ ተጠቐሲ 12:3 እንድሕር ከይድና ኣንቢብናዮ ከም ዝብለና። ምዕራፍ 12 ፍቕዲ 3። ከምቲ ኣምላኽ ነፍሲ ወከፍ ዝዓድል መስፈር እምነት ገይሩ ደኣ ብዛዕባ ርእሱ ብልክዕ ይሕሰብ። ንሮብዓም ዝዓደሎ እግዚኣብሔር ንጉስ ክኸውን፣ ንህዝቢ ክመርሕ፣ ከእቱን ከውፅእን። ኣማልኽቲ ክገብር ኣይፀውዖን። ክዓጥን ኣይተፀውዐ። ንጉስ ክኸውን ጥራይ ተፀዊዑ ከሎ፣ ኣብ ንግስነት ክንዲ ኮፍ ኢሉ ዘመሓድር ካልእ ዕዮ ክጅምር እዩ። ዘይከውን ክሓስብ ጀሚሩ። እያ እታ ቃል ኣምላኽ ትብለና ዘላ። ብዛዕባ ርእስና፣ ብዛዕባ ዝተዋህበና ብልክዕ ክንሓስብ ይግባእ። እግዚኣብሔር እንታይ ይሂብና? እንታይ እዩ ናህና ዕዮ? እንታይ ይፀውዕና እግዚኣብሔር? ከምቲ ኣምላኽ ነፍሲ ወከፍ ዝዓደሎ መስፈር እምነት ገይሩ ደኣ ብዛዕባ ርእሱ ይሕሰብ እምበር፣ ካብቲ ዝግብኦ ዓዚዙ ከይሓስብ፣ ነፍሲ ወከፍ ኣብ ማእከልኩም ብዘሎኒ በቲ ዝተዋህበኒ ጸጋ ኣምላኽ እብል ኣለኹ። ምዕድ ከሎ፣ ዓዚዝኩም ኣይትሕሰቡ፣ ልዕሊ ርእስኩም፣ ልዕሊ እቲ ዝተዋህበኩም ጸጋ። ምጉሳይ እንድሕር ኮይኑ ጓሲ፣ ምዝማር እንድሕር ኮይኑ ዘምር፣ ምጽራይ እንድሕር ኮይኑ ኣጽሪ። ልዕሊኡ ኣይደልን እዩ እግዚኣብሔር። ካብኡ ዝተረፈ ዝዓይዎ ሰባት ኣለዉ። ንዑ ዝኸውን ጸጋ ዝተዋህቦ ሰብ ኣለዉ። ዓዚዝና ክንሓስብ እኮ ጽቡቕ እዩ፣ ግን ክነባላሹ ከለና እዩ ዝኸፍእ። የሮብዓም እኮ ባላሽ ኢና ርኢና። ዓብዪ ይሓስብ ኣለኹ ኢሉ ሲ፣ እቲ ህዝቢ ከይከይ ክሓድገኒ ክብል ሲ፣ ክዓሉ ኣዝዩ፣ ኣዝዩ ዓዝዩስ ነቶም ህዝቢ ዓለውቲ ክገብሮም ጀሚሩ ማለት እዩ። ናይ የሮብዓም ህይወት ካብዚ ንደሓር ዋላ ሓንቲ የብሉን። ወዲ ወይ ምዕራፍ 13 እንድሕር ኮይና፣ ናቱ ነገር ኣብቲ መሰዊ እንታይ ኣጋጢምዎ ኢሉ ከም ዝነቐጸት ነቢ ከም ተዛረቦ በቃ ወዲኡ። ብድሕሪኡ እግዚኣብሔር ክሪኦ ከሎ ግን እቲ ዝኸፍአ ዝሓሰረ ዝተበላሸወ ህይወት ዝነበሮ ናይ ነገስታት የረብዓም። ልዕሊ ርእስኻ ኣይትሕሰብ ሓወይ ሓፍተይ። ልዕሊ ዝተዋህበካ ጸጋ ኣይትኸይድ። እግዚኣብሔር ንቤቱ ይሓሊ። ክንሓሊ ፍቓድ ኣምላኽ እዩ። ልዕሊኡ ከይድና ግን ክነበላሹ ፍቓድ ኣምላኽ ኣይኮነን። እቲ ጸጋ ኣብ ነናሕና ዘሎ ከየመላላይ። ንሕና ተመላላእቲ ኢና። ተበላለጽቲ ኣይኮናን፣ ተወዳደርቲ ኣይኮናን። ደጋጊመ ኢለ ኣለኹ። ንሕና ተመላላእቲ ኢና። እቲ ጸጋ ኣባይ ዘሎ ንዓይ ከም ትደልዩ ይገብረኩም፣ እቲ ኣባይ ዘሎ ጸጋ፣ ጸጋኹም ከዓ ኣነ ከም ዝደልየኩም እዩ ዝገብረኒ። ስለዚ ጸጋ ናተይን ጸጋ ናትኩም ኢሉ ይዳራረብ እሞ ብሓደ ኮይና ክንዓዪ ይገብረና። ኩሉ ባዕለይ እንድሕር ትብል ኮንካ ግን የውድቐካ እዩ። ዋላ ካህን እኳ እዩ ባዕሉ ክኸውን ጀሚሩ። የሮብዓም። ስለዚ ካብ ሮብዓምን የሮብዓምን እቲ ኣገልግሎት ሓሳብ ናይ እግዚኣብሔር ኣዝዩ፣ ኣዝዩ ዝተበላሸወ ኮይኑ። ክልተ ነገስታት፣ ሓደሽቲ ነገስታት መጺኦም ኣብ ክልቲኡ፣ ኣብ ይሁዳን የሩሳሌም፣ ኣብ እስራኤልን ክልቲኦም ከዓ ን12 ነገድ ሒዞምዎ ዝጠፍኡ ሰባት እዮም። ብኽፉኣት ዝተፈለጡ እዮም፣ ብዕልወት ዝተፈለጡ እዮም፣ ብሓጢኣት ዝተፈለጡ እዮም። መለክዒ ናይ ኩሎም ዝወደቑ ከዓ የሮብዓም እዩ። ስለዚ ክስፈር ከሎስ ተሰፊርካስ ፈኺስካ እግዚኣብሔር ይሰፍር እዩ። ባዕልና ከምዚ ምስላ ኣለና፣ ሓቀይ? ካብ እኽልስ ሰብ ይስፈር። ሰብ ይስፈር እዩ። ኣይኮነን ኣምላኽሲ ንሕና ከማንስ ንስፈር፣ ንሰፋፈር እዩ። ኣብ ቅድሚ ኣምላኽ ከቢድና ዶ ንርኢ ኣለና ዋላስ ተፈኺስና ንርኢ? ከቢድና ክንርኢ ዝግባእ። በዚ ዝተዋህበና ዕዮ ልክዕ ክንሓስብ ይግባኣና። ድሕሪ ከይድና ርኢናዮ እዚ ቃል ኣምላኽ ናይ ሮሜ 12፣ ድሕሪ ቀዳማይ ጴጥሮስ ምዕራፍ 4 ዘሎ ካብ 10 ንደሓር ዘሎ እንድሕር ርኢናዮ፣ ኩሉ ልክዕ በቲ ዝተዋህበና ዕዮ ክንዓዪ ዝጽውዕ። ንጉስ ክትኸውን ተጸዊዕካ ንግስነትካ ክትዋጽኦ ይግባእ። ዲያቆን ኮንካ ተተጸዊዕካ ዲያቆንካ ክትዋጽኦ ይግባእ። ኢየሱስ ክርስቶስ ጎይታ እዩ። ስለዚ ነፍሲ ወከፍና በዚ ነገር እዚ እናሓሰብናስ ክንጸሊ፣ ካብዚ እንታይ ንምሃር ኣለና? ህይወትናስ ካብ የሮብዓም፣ ሮብዓምንስ እንታይ ንማሂርና? ናይ ዳዊት ቁሩብ ተንኪፍና ኢና፣ ናይ ሰሎሞን ከኣ ኣስፊሕና ርኢናዮ ነይርና። ኣዝዩ ዝተበላሸወ ነገር እዩ። ሰሎሞን ብንእስነቱ ንእግዚኣብሔር ዘኽበረ ሰብ እዩ። ብእርግንኡ ግን ዝተበላሸወ፣ ንእግዚኣብሔር ዘበላሸወን ንዓሌት እስራኤል እውን ዘበላሸወ፣ እታ መንግስቲ እውን ክትዕሎ፣ ክትምቀል፣ ክትፈርስ ዝገበረ ሰሎሞን እዩ። ወዱ እውን ከዐርያ ኣይንርእዮን ኢና ማለት እዩ። ረብዓም እውን ካብኡ ዝገደደ፣ እግሪ ከይኣተወ ሰባት ከቢድና፣ ናብራ ሓሲምና፣ ናይ ኣቦኻ ንግስነት በርቲዕና እንተበልዎ፣ ኣነ እውን ካብኡ ዝገድድ እየ ዝህበኩም ኢሉ ምኽሪ፣ ዘይጠቅም ምኽሪ ሰሚዑ ከመሓድሮም ከሎ ንርኢ። ካብኡ ኸዓ ክዓልዉ ከለዉ ንርኢ ማለት እዩ። ስጋብ ሎሚ ካብ ቤት እስራኤል፣ ካብ እስራኤል ዓልያ ኣላ ኣለና፣ ካብ ይሁዳ። እቲ ቃል ኣምላኽ ከምኡ ይብል።